ሰላም ክቡራት ተኸታተልትና ንሎሚ ድማ ብጣዕሚ ጠቐምቲ ዝኾኑ ናይ ሞባይል ሴቲንግስ ክነስተኻኽሎ ዝግበአና ብጣዕሚ ወሳኒ ዝኾነ ሴቲንግ ምስትኽኻላት ሒዘልኩም መፅአ እኒአኹ ማለት እዩ። ቅድሚያ ግን ነዚ ናሃና ቻነል ሓደሽቲ ዝኾንኩም ነዚ ቪድዮ እዚ ሳብስክራይብ ምግባር ቤተሰብ ኩኑ። እዚ ቪድዮ እዚ ናብ ኩሉ ንኽባፅሕ ካትወሳሊ ዩቲዩብ ናብ ኩሉ ንኽባፅሕ ካትወሳሊ ላይክ እና ሼር ምግባር ኣይትረስዑ ኢኹም። نتقابلنا متعادلنا مسجنا نفتح وانا بهذا سيتينجز مستخارات خالية مالتي هذه حنت تأخريكم كنت أمويل نزل باك كونتاكتس ويكا فوس القدرات ناي محادثنا ناي حواتنا ناي بيتسبنا ناي خلو زل كونتاكت مالات موبايل فوننا ويا تاع فوننا ويكا على سلكنا نحط فيها كميرنا باك اب كنقمط نخيل ناو ايميل كمي باك اب كنقبرو نخيل ناو ايميل ادريسنا بخمي باك اب كنقمطو نخيل ويكا انا كوبي غيرنا بخمي كنقمطو نخيل زوري خليكم حنتي how to back up contacts into your email زول ناو ايميل ادريسنا كونتاكت ايميل ناي فون نمبر كونتاكتس ويكا موبايل نزلو كونتاكتس كلهم ناي احواتنا ناي بيتسبنا ناي سدرانا ناي كلهم زلو كونتاكتس سلك قدرتات بخمي باك اب كنقمطو نخيل زول يخليكم مالتي نزا ستيب دي أنا مسرح مجموعة هنقبر مالتي سيتينج زولنا هنقطع مالتي هم ترين الله سيتينج نقطع لنا سيتينج مساعته أو تأيه قبر جوجل زولي كليك قبر جوجل سيرفيس ويك على جوجل زولني كم كليك تقبر اللهم استعطى اللهم مالتي كم موبايلكم جوجل زول كليك مصوركم أو ساينكم إيميل أدرس نيكم هذا ناتي إيميل أدرس نيني أو زي إيميل أدرس نيني ترى لهم إيميل أدرس تغيروا ترى لهم كم زي كليك غيركم تا إيميل أدرس زي لهم إيميل أدرس نافت باك أب خون زي لهم إيميل أدرس خم زيركم باك أب تقول تدخلوا لهم مالتيو إذا أنا إيميل أدرس مارس اللهم كاو all services زول يسقط اللهم all services زول يسقط اللهم مالتيو all services زول مستقطكم من تحت وريده باك اب زول باك اب ان ريستور زول نين ممرطي نا وريده تايبل جوجل كونتاكتس سينكرونايز زول نيكم جوجل كونتاكتس سينك زول نيكم ازيا استقطوا لكم مالتيو بس مستقطكما اوريدي انا تاريخ موساتوس ندحد عليكم شو عاتمت انت عن كونتاكتس سينكرونايزد لاست سينكرونايز 33 مينتس اجو قدم شو عاتمت عن داخلو كونتاكتس سينكرونايز غير كا خابرنا له ويك باك اب غير كا خابرنا له ስለዚህ እዚኣ ክሊክ ጌርኩም ኦን ዝኾን ጎግል ኮንታክት ሲንክሮናይዝ ስል እዚኣ ኦን ክትኮን ትኽእለዋ እንድሕር ዳኣ ከምዚኣ ፀፊኣ ድሕራ ነይራ ኦን ክትኮን ተርን ኦፍ እንድሕር ዳኣ ነይራ ኮይና እታ ክትገብርዋ ትኽእለኩም ኦን ክትገብርዋ ትኽእለኩም ሕዚ ተርን ኦፍ ይገብር ኣለኹ ሕዚ ኦን እውን ኦን ትገብርዋ ትኽእለኩም ማለት እዩ ትብልዕዋ ትኽእለኩም ማለት እዩ እዚኣ ከምዚኣ ጌርኩም ክሊክ ጌርኩም ክሳብ ናብቲ መማርፂ ዘእተወኩም ንእሽተን ትዕግስቲ የድልየኩም እዩ ማለት እዩ as a removing previous synchronized contacts ይብለና ኣሎ ተቀደም synchronized ዝገበርኩም እስቲ ንኣቶም remove ይገብሮም ኣለኹ ምክንያቱ ኦፍ ዝገብሮ ዘለኹ ማለት እዩ ኦን ክገብረ እየ ከመይ ገይረ እዩ synchronized ከም ዝገብር ከዓ ተመሳሳሊ እዚ remove ገይር ኣሎ ማለት synchronized off ገይር ኣሎ ሕዚ ስታት ዝገብሩ ኣለኩም ንስኹም ኦን ክትገብርዋ ትኽእለኩም ከምዚኣ ጌርኩም ኦን ክትገብርዋ ትኽእለኩም ማለት እዩ ካብኡ ዜሮ ኮንታክት synchronized ዝብል እኒአና ልያታ ዝገብሮ ስክሪፕት ዝገበሩ እዚኣ እሞ እዚኣ ናብዚኣ ትወፁ ባክ ትምለሱ ሓንቲ ግዜ እሞ ካው ስታርቲንግ ሲንክሮናይዝ ይለኩም አለ ሲንክሮናይዝ ይገብረላ ሕዚ ማለት እዩ ሲንክሮናይዝ ይገብረላ ሕጂ ፅበይ ዋኹም ንእሽተን ማለት ይሽክርከረሎ ትሪእይወለኹም ይሽክርከረሎ ንእሽተን ፅበይ ዋኹም ሕጂ ማለት እዩ እቶም ኮንታክትስ ኩሎም እንታይ ክገብሮም እዩ ማለት እዩ ባክ ኣፕ ከቕምጦም እዩ ማለት ኣብይ ከቕምጦም ኪፕ ዩር ኮንታክትስ ሲንክሮናይዝ ዊዝ ጎግል ኮንታክትስ ዶት ጎግል ዶት ኮም ኢሉ ኣብ ሳይት ዝውሽጡ እዩ ኣብ ኢሜይልኩም أو إيميل أدرسكم كأموت أمي مالت يعني إيميل أدرس كأموت أمي مالت حد نيشان تأجسي لنا مع سبعة starting سنكرونايز لكم الله سنكرونايز قبل الله تصبوا يوم نيشان أجاسي لكم الله مالت زي سب زود نيشان صوص سنة تأجسي لنا أيو سبسكرايب ولا شير لايك سبسكرايب جورو لايك هون جورو نابز حاس فيديوهات نحن نصرح فيديوهات خاص حمتنا ها سبسكرايب جورنا سبسكرايب نحن channel سبسكرايب مبار نحن ببعض نصرح فيديوهات حدشتي تيبات تكنولوجي تيبات وناخم نخبصح سبسكرايب بمبار ቤተሰብ ኩኑ እዚ ያው ንዕሽተን ኣጋሴ የድልየና እዩ ማለት እዩ
ሕዚ 600 ኮንታክትስ ሲንክሮናይዝ ገይሩኒ ማለት እዩ ኣብ ናተይ ስልኪ ዘለዉ ኮንታክትስ ሲንክሮናይዝ ገይሩ ወዲኒ ማለት እዩ ካብኡ ኖቲፊኬሽንስ ዝብል ትፃወጥሞ ኣለው ኖቲፊኬሽን እውን ንዓኹም ንክሕብረኩም ሲንክሮናይዝ ዝገብር ከም ምንታይ ንክሕብረኩም እዚኣ እውን ፍቃድ ትህብዋ ትኽእለኩም ኦን ክትገብርዋ ትኽእለኩም ማለት እዩ ንእሽተን ቢዚ ኮይና ዳ ናይ ህዝያውን ፅበያ ከምሽን ሰምሰመርስኩም ሕዚ ትምለስ ንእሽተን ድሕሪ ትምለሱ እሞ ካብኡ ኦልሶ ሲንክሮናይዝ ዲቫይስ ኮንታክትስ ዝብል ኒአኩም እዚኣ ክሊክ ትገብሩ እሞ እዚኣ እውን ኣውቶማቲካሊ ባክ ኣፕ ኤንድ ሲንክሮናይዝ ዲቫይስ ኮንታክትስ ዝብል እዚኣ ትኾነ ኣለዋ ኦን ክትኾነ ኣለዋ ማለት እዩ ካብኡ ቀፂሉ ባክ ኣፕ ኣካውንት ናብዛ ኣካውንት እዚኣ እንታይ ገይሩልኩም እኒኦ ማለት እዩ ተን ኮንታክትስ ንኣ ባክ ኣፕ ገይሩ ኣቐሚጡልኩም እኒኦ ማለት ተን ኮንታክትስ ሞባይል ኮንታክትስ ኩለን ንኣ ባክ ኣፕ ገይሩ ኣቐሚጡልኩም እኒኦ ማለት እዩ ከምዚ ጌርኩም ናይ ሞባይል ባክ ኣፕ ናይ ሞባይልኩም ኣብ ሞባይልኩም ዝርከቡ ስልኪ ቁፅርታት ኩሎም ባክ ኣፕ ክትቐምጡ ትኽእሉ ኢኹም ወይ ከዓ ኣብ ኢሜይልኩም ንኸይጠፍአኩም ክትቐምጡ ትኽእሉ ኢኹም ማለት ምናልባት ስልክኹም ኣብ ዝተሰርቀኩም ወይ ኣብ ዝጠፍአኩም ኣብ ዝተበላሸወኩም ተተበላሸኩም ክኾን ይኽእል እዩ ዋላ ተጠፊእኩም ወይ ድማ ተሰረቀኩም ክኾን ይኽእል እዩ ዋትኤቨር ብዝኾነ ይኹን ምክንያት ስልክኹም ድሕር ተበላሸትኩም ወይ ከዓ ተሲእንኩማ ስልኪ ቁፅርኹም ኣብ ሞባይልኩም ዝነበሩ ስልኪ ቁፅርኹም ብከምዚ ክትረኽብዎም ካብ ኢሜይል ባክ ኣፕ ክትገብሩ ድሓር ሬስቶር ክትገብርዎም ትኽእሉ ኢኹም ማለት እዩ ድሓር ሬስቶር ክትገብርዎም ትኽእሉ ኢኹም ማለት እዩ ያው ኣብዚ ኒአኩም ብኸመይ ኢምፖርት ክትገብሩ ከም ትኽእሉ ማለት እዩ ኢምፖርት ሲም ኮንታክትስ ዝብል ኒአኩም ኣብዚ ሬስቶር ዝብል ኒአኩም ሬስቶር ኮንታክትስ ፍሮም ዘ ኣዘር ፎንስ ዝብል ኒአኩም 113 ኮንታክትስ ሬዲ ቱ ሬስቶር ፍሮም ሲም ኣብዚ ሲም ሬዲ ኮይኑ ሬስቶር ንምግባር ኢምፖርት ሲም ኮንታክትስ cannot 15 contacts on Ethio Telecom SIM until they have been imported import ኮይኖም ግን ኢምፖርት ይኮኑ ነው ማለት ሬዲ ነው ግን ኢምፖርት ይኮኑ ነው ማለት በከምዞን እዚያ ክሊ ገይረ ኢምፖርት ኩሎም ማለት ከምና ናብዚ ሲም ዚ ኢምፖርት ኩሎም ይኽእል ማለት ከምዚ ገይረ ኢምፖርት ገብረ መለኹም እዚያ ኢምፖርት ይብላ ኢምፖርቲንግ ኮንታክትስ ኢምፖርት ይገብረላ ሕጂ ማለት እዩ 15 contacts imported to gmail to bidu@gmail.com ናብዛ ኢሜይል ዚ 15 contacts ዚኣተዋ ዝነበራ ወይ ከዓ ባክ ኣፕ ዘይተገብራ ነበራ ባክ ኣፕ ገይረኒ ኢኹም ማለት ከም ትሪእዎን ዘለኹም ማለት እያ ደን ይብላ ኣለኹ ካብ መጨረሻ ማለት እዩ እዚኣ ገይረ እንታይ ገብረ ኣለኹ ማለት እዩ ተን ኮንታክትስ ኩለን እንታይ ገን ባክ ኣፕ ኣቐሚጠየኒ ኢኹም ማለት እዩ 800 ኮንታክት ሲንክሮናይዝ ይብለኒ ኣሎ ብከምዚ ገይረ ባክ ኣፕ ኣቐሚጠኒ ኢኹም ማለት እዩ ስለዚ ኣብዚ እውን ሬስቶር እውን ክገብር ይኽእል ማለት እዩ ምናልባት እንድሕር ተመለስታ ኢሜይል ኣትየ ናብዛ ጎግል ኣትየ እታ ክገብር ዝኽእል ሬስቶር ክገብሮ ዝኽእል ማለት እዩ ያው ከምዚኣ ጌርኩም ባክ ኣፕ ትገብሩ ኣለኹም ማለት እዩ እዚኣትኹም ካብ ሬስቶር ንክትገብሩ ንኣብነት ኣለኹም ምናልባት ታብ ስልክኹም ዝጠፍአት ካልእ ስልኪ ገዚእኹም እንደገና ሬስቶር ክትገብሮ እንድሕር ኣለኹም በታ ኢሜይልኩም ተኣትዉ ናብ ጂሜይል ካብኡ ሬስቶር ኮንታክትስ ዝብል ኒአትኩም እዚኣ ሬስቶር ኮንታክትስ ዝብል ኒአትኩም ካብ መን ካብዚ ኢሜይል እዚ ናብ ንሃተይ ሞባይል ሬስቶር ግበረለ ይብለ ኣለኹ ማለት ኣብ ሞባይልኩም ትመርጦ እዚኣ ጋላክሲ F13 ትብል ኒአትኩም ኢንክሪፕትድ ፊ ኮንታክትስ ሬስቶር ዝብል ኒአኩም እዚኣ ትፃወጥዋ ኣለኹም ናብዚኣ እውን ሬስቶር ትብልዋ ኣለኹም እዚኣ ትፃወጥልኹም ማለት ካብኡ ናብ ሞባይልኩም ይምለሰልኩም ኣሎ ልክዕ ከምቶም ኮንታክትስ ቅንዲ ዝነበሩ ፅሑፎም ከም ዝነበሮም ይምለሱልኩም ኣለዉ ማለት እዩ ከምዚ ጌርኩም ባክ ኣፕ ክትገብሩ ትኽእሉ ኢኹም ማለት እዩ